ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎበዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ከዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺልና ኣሎ ትቐነ። ዓደይ ብምቕዋም ትዳነ። ሰዓት ኣኺሉ። ሰላም፣ ሰላም፣ ሰላም። ሰላም፣ ሰላም፣ ሰላም። ሰላም ንኢትዮ ኤሪትራ እንዳበልኩም ዘምሩ። ክርስትያን ምስ ኣስላም ህዝበይ ብሓበራ። ሓው በረኸት፣ ልኡኽ ኤርትራ ሎሚ ኣዲስ ኣበባ ኸይዱ ምስ መንግስቲ ኢትዮጵያ ርክብ ከካይድ እዩ። ከምዚ ኩልና ንፈልጦ መቸም ኣብ ኤርትራ ብህዝቢ ዝተወከለ ሃገራዊ ባይቶ ይኹን ካልእ ሕጋዊ ውክልና ዘለዎ ኣካል የለን። ስለዚ ናይ ኢሳያስ ኣጀንዳ እምበር ናይ ህዝቢ ኤርትራ ድሌት ሒዙ ኣይኮነን ዝኸይድ ዘሎ። እሞ ከም ኤርትራዊ እቶም ንህዝቢ ኤርትራ ዝውክሉ ኣብ ከምዚ ዝኣመሰለ ኣጋጣሚ ክለዓሉ ዘለዎም ኣጀንዳታት ወይ ዛዕባታት እንታይ እዮም ትብል ብወገንካ? ስመይ በረኸት ካሕሳ ይበሃል። ካብ ከተማ ሸፊል ዓዲ እንግሊዝ እየ። ኣብዚ ናይ ተቃውሞ ከዓ ይነጥፍ ማለት እዩ። ኣብ ሰብኣዊ መሰል፣ ኣብ ካልእ ምስ ኤርትራ ዝተኣሳሰር መሰላት ማለት ናይ ደቂ ሰባት። በዚ ሎማዓንቲ ዝበሃል ዘሎ ማለት እዩ፣ ሓቂ እንተኮይኑ ልኡኽ ናይ ኤርትራ ንኣዲስ ኣበባ ኣቱ ኣሎ። ዝፍለጥ፣ ብዝርዝር እኮ ዝተፈልጠ ነገር የለን። ላዕለዋይ ልኡኽ ድዩ ካልእ ድዩ? ግን ብዝኾነ፣ ላዕለዎት ልኡኻት ይኹኑ ካብ ኣማኻሪ ፕሬዚደንት የማነ ገብረኣብ፣ ዑስማን ሳልሕ ዘለዎ ይኹን ዋላ እቲ ካልእ እውን ወኪል ኤርትራ ኣብ ኣፍሪቃዊ ሕብረት ኣርኣያ ደስታ ይኹን፣ ዘምፅኦ ለውጢ የለን። እቲ ተሓታትነቶም ከምቲ ድሮ ዘመልከትካዮ ንህዝቢ ዘይኮነስ ነቲ ስርዓት እዩ። ስለዚ ንሳቶም እቲ ዘልዕልዎ ኣጀንዳታት እውን ነቲ ስርዓት ቀዳምነታት ናቱ ንምርግጋፅ ወይ ንረብሓታቱ እዩ ደኣ እምበር ንረብሓ ህዝቢ ኤርትራ ኣይኮነን። ንረብሓ ህዝቢ ኤርትራ እንተዝኸውን ከምቲ ዝግባእ ከመይ ገይሩ ዘላቒ ሰላም ይህሉ፣ እቲ ወጥርታት ዝፀንሐ ይፍታሕ፣ ንቐፃሊ እውን ሓደ ሳስቴናብል ዲቨሎፕመንት ወይ ምዕባለ ኣብ ቁጠባ ይኹን ኣብ ካልእ ኣብ ማሕበራዊ ነገራት ኣብ መንጎ እቲ ህዝብታት ዝኣመሰሉ ብቐዳምነት ከብሉ ይግብኦም ነይሩ። ካልእ እውን ናይ ቅድሚ ሕጂ ዝነበረ ናይ ዕርቂ ይኹን ናይ ሰላም ኣብ መንጎ እቲ ህዝብታት፣ ህዝቢ ንህዝቢ ይኹን ካልእ ክግበር ይግባእ ነይሩ ማለት እዩ። ብዓብዩ እውን ኣብ ዲፕሎማስያውን ፖለቲካውን ዝኣመሰለ ርክባት ከመይ ገይሩ ናብ ንቡር ይምለስ እዩ ክዝረብ ዝግብኦ። ግን ከምዚ ድሮ ዝበልካዮ ንሱታት ድማ ኣይኮነን ማለት እዩ። ስለዚ ገና ከይተበገሰ እንከሎስ ርዱእ እዩ። ንረብሓ ህዝቢ ኤርትራ ዘልዕል ኣይኮነን። ኣጀንዳ ናይ ህዝቢ ኤርትራ ዘቐድም ኣይኮነን። ተሓታትነቱ ከዓ ከምዚ ዝበልካዮ ንኢሳያስ እዩ። ስለዚ ብዙሕ ትፅቢት የብለይን። ናብ ዘላቒ ሰላም ከምርሕ እዩ ንረብሓ ህዝቢ ኤርትራ ወይ ንረብሓ ልኡላውነት ኤርትራ ዘዕቅብ እውን ኣይኮነን። እዚ ኩሉ ዓመታት ባድመ ከይተመልሰት፣ ዶብና ከይተሓንፀፀ ምስ ኢትዮጵያ ዝኾነ ርክብ ኣይንገብርን ኢና እዩ ክብል ፀኒሑ ኢሳያስ። ሕጂ ግን ኣብዚ ልኡኽ ናብ ኣዲስ ኣበባ ዝኸደሉ ዘሎ እዋን፣ ወል ምሕንፃፅ ዶብ ንዓና ኣብዚ እዋን እዚ ዘህውኸና ነገር ኣይኮነን። እቲ ዝያዳ ቀዳምነትና ምርግጋእ ኢትዮጵያ እዩ ኢሎም ብዙሕ ተገዳስነት ከም ዘይብሎም ኣብዚ ዶብ ተጋራጫዊ ዝኾነ ኣቀራርባ ይስማዕ ኣሎ እሞ፣ እንታይ ትብል ብዛዕባ እዚ? እወ፣ ሓደ ፈለማ ኣብ ኤርትራ ብውልቀ መላኺ ዝዝወር መንግስቲ ስለ ዝኾነ፣ ዋላ ህግደፍ ከም ትካል እውን ዋላ ሓንቲ ጽልዋ የብሉን። ኣብ ካልእ ሃገራት ኣለዉ ውልቀ መለኽቲ፣ ግን እቶም ውልቀ መለኽቲ ዝተኸሰሲ ዋላ ንይምሰል ኢሎም ሲ ነቲ ወግዓውነት ንኸብሉ ዋላ በዓል ሰሜን ኮርያ ጉባኤታት ይካየድ እዩ። ኣብ ቻይና እቲ ዴሳዊ ሰልፊ የካይድ እዩ። ከምኡ ኣብ ኪዩባ እውን ከምኡ ይካየድ እዩ። እቲ ሰልፊ፣ እቲ ዴሳዊ ሰልፊ ኹን ዋላ እቶም ግብረ፣ እቶም መለኽቲ ማለት እዩ፣ ውልቀ መለኽቲ ከምኡ ዓይነት ቅርጻዊ ኣሰራርሓ ኣለዎም። ኣብ ኤርትራ ስለዘየለ ብዙሕ ኣይገርመንን እዩ። ካብቲ ናይ ኢሳያስ እቲ ኩሉ ግዜ ክትግምቶ ትኽእል ማለት እዩ፣ ፕሬዲክተብል ባህርያቱ፣ ተገማቲ ጠባዩ ኢሳያስ ክትግምቶ ትኽእል ሰብ ኣይኮነን ማለት እዩ። ንሱ ከዓ ንረብሕኡን ስልጣኑን ዝዕቅብ ዘውሕስ ዓይነት መርገፂ እዩ ዝወስድ። ስለዚ ኣነ እኮ ብወገነይ ካብ ፈለማ ድሕሪ እቲ ምቁራፅ ተፃብኦታት ኣብ ናይ ኣልጀርስ ስምምዕ ናይ 2000 ብዛዕባ ኣብቲ ናይ ኡጋዱጉ ዝበሃል ነበረ ኣብቲ 98 ድሕሪ እቲ ኲናት ቀዳማይ ወራር ንገልፆ ንሕና ናይ ጉንበት 98 ክሳብ 2000 ዝነበረ ቡርኪና ፋሶ ናይ ሕብረት ኣፍሪቃ መራሕቲ ውዕላት ማለት እዩ። በዓል ሙጋበ ኩኑ ካልኦት ንኣፍሪቃውነት ዝኣምኑ ሰባት ዝመርሖ መራሕቲ ብፕሬዚደንታት ኣብኡ ተትሪኦ ኣብ ቪድዮ ኢሳያስ ኣሎ፣ ኩሉ ዓለም ዝሪኦ ማለት እዩ። ካብቲ ኣኼባ ንዑናይ ሰላም ኣይንደልን ኢና ኢሉ ንድሩዕ ይኹን ወፃኢ ጉዳይ ሚኒስተር ነይሩ ምስኡ ኣብ ቪድዮ ይረአ እዩ። ንየማነ ገብረኣብ ይኹን ካልኦት ዓበይቲ ልኡኻት ናይ መንግስቲ ኤርትራ የማነ ገብረ መስቀል ሒዝዎም ክወፅእ ኣድማ ገይሩ ከምዚ ናይ ዓዋሉ ነገር። ሽዑ ኣንታ ህዝቢ ኤርትራ ክሳብ ክንዚ ዲና ዓሻታት እዚኦም እዮም ዝውክሉና ማሕበረሰብ ዓለም ኢኻ ትብል። ስለዚ ተሓሲሞ ክወፅእ እንከሎ ይረኣየካ ኩሎም መራሕቲ ኣፍሪቃ ናይ 50 ገለን ሃገራት 52 ኾኑ ክልምኖ በዓል ሙጋበ ካልኦትን። ስለዚ ኢሳያስ ክሳብ ኣብ ስልጣን ዘሎ ተጋላባጢ መርገፂ ከምቲ ንሱ እቲ ተፈላጢ ባህርያቱ ማለት እዩ። ከተዓሻሹ ኢሉ ዝኾነ ነገራት ከምፅእ ይኽእል። ኣብ ርእሲኡ እውን እዚ ኩሉ ኲናት ከየምርሐ እንከሎ 98 በተን ፈተውቲ ኤርትራን ኢትዮጵያን ተባሂለን ብመንግስቲ ኣሜሪካን ሩዋንዳን ናቶም እማመ ቀሪቡ ነይሩ። ናብቲ ዝነበርኩሞ ቅድሚ 6 ጉንበት ተመለሱ ዝብል ማለት ስታትስ ኮ ኣንተ ኣብ ሙሉእ ዓለም ዝስርሓሉ ስራሕ እዩ። ነዚ እውን ተሓሲሞ ኢሳያስ ማለት እዩ። ኣብ መወዳእታ እውን ኣብ 2000 ድሕሪ እዚ ኩሉ ደም ምስ መፀ ባድመ ጥራይ ዘይኮነ ተታሒዙስ ሓደ ሲሶ ናይ ኤርትራ ህዝቢ እውን ተመዛበለ ንስልጣኑ ክዕቅብ ክብል እቲ ካብ ባድመ ወፅኤ ማለት ፀሓይ ዓሪባ ዝበሎ ኣተግቢርዎ። ካብ ባድመ ጥራይ ዘይኮና ካብዚ ኩሉ ደቡባውን ምዕራባውን ሸነኽ ናይ ኤርትራ ደቡባዊ ምዕራብን ካብኡ ኣዝሊቕናስ እቲ ዓቃብ ሰላም ሰራዊት ኣብ 25 ኪሎ ሜትር መሬት ኤርትራ ክሰፍር እውን ተቢሉ። ስለዚ ናይ ኢሳያስ ናይ ዲፕሎማሲ ቃላት ይኹን መብፅዓታት ምትላል እዩ። ሰላም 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 ንኢትዮ ኤሪትራ እንዳበልኩም ዘምሩ ክርስትያን ምስ ኣስላም ህዝበይ ብሓበራ። ቴድሮስ ገብረእግዚኣብሄር ይበሃል። እዚ ናይ ልኡኽ ናይ ኤርትራ ሎመዓልቲ ኣብ ኣዲስ ኣበባ ኣትዩ ዘሎ ምናልባት ነቲ ንሰላም ኢሉ ናብ ኢትዮጵያ ምእታዉ ሓደ ኣወንታዊ ነገር ኮይኑ ንኩሉ እቲ ንሰላም ዝዕድም ነገራት ዘጣመረ ክኸውን ከዓ ተስፋ ንገብር። ምናልባት መንግስቲ ኢትዮጵያ ብዝገብሮ ለውጥታት ብዝገበሮ ምምሕያሻት ናብ ደረጃ እዚ በፂሑ ኣሎ። ናብዚ ለውጢ እዚ በፂሑ ኣሎ። እዚ ለውጢ እዚ ከዓኒ ንኤርትራ እውን ዘርብሕ ክኸውን ተስፋ ይገብር። መንግስቲ ኢትዮጵያ መንግስቲ ኤርትራ እውን ነዚ ምርኩስ ብምግባር እውን ከምኡ ዓይነት ለውጥታት ከግብር ዘኽእል መንገዲ ክፈጥር እውን ግዜኡ ይመስለኒ። ብዝኾነ ግን እዚ ሕጂ መፂኡ ዘሎ ልኡኽ ነቲ ናይ ኣልጀርስ ስምምዕ ወይ ከዓ ነቲ ቤት ፍርዲ ዝወሰኖ ውሳኔ ኣኽቢሩ ጥራይ ምኻድ ዘይኮነ ነቲ ክልተ ህዝቢ ኣብቲ ዶብ ዘሎ ክልተ ህዝብታት ንዕኡ እውን ኣብ ግምት ዘእተወ ክኸውን ተስፋ ይገብር። ምክንያቱ እቲ ቀዳማይ ዕላማ እቲ ክልተ ሃገር ዘይኮነ እቶም ክልተ ህዝብታት ኣብቲ ዶብ ዘለዉ ህዝብታት እዮም እቶም ቀዳሞት ዕላማ ግዳይ ኮይኖም ፀኒሖም ዘለዉ ሕጂ እውን ግዳይ ዘለዉ ክሕሰበሎም ዝግብኦም። ስለዚ እቲ ዝተወሰነ ውሳኔ ኩሉ ሰብ ከኽብሮ እዩ ዝግባእ። ምክንያቱ ሓንሳብ ነኽብሮ ኢና ተባሂሉ ወይ ከዓ ክነኽብሮ ኢልና ስለዝወሰና ስለዝተሰማማዕና ነቲ ዝተወሰነ ውሳኔ ብምኽባር ኣብ ልዕሊኡ ግን ዘድሊ ንክልቲኡ ህዝብታት ነቶም ኣብቲ ከባቢ ዘለዉ ቅቡል ኮይኑ ዝርከብ ካልእ ተወሳኺ ዝኾነ ናይቶም ህዝብታት ድሌታት ምስማዕን ነቶም ህዝብታት ብድሌታቶም ጥራሕ ዘይኮነ ምስቲ ሕጊ ተኣሳሲርካ እቶም ክልተ ህዝብታት ዝረብሕሉ ክኸውን እውን ዘለዎ እዩ። ተረዲእካ። ጽቡቕ፣ ጽቡቕ፣ ቴድሮስ። እስከ ምስኡ ዝተኣሳሰር ምስዚ ናይ ውዕላት ናይ ስማዓት ዝበልካዮ፣ መቸም መንግስቲ ኤርትራ ኣብዚ ዝሓለፈ 16 ዓመት፣ ዋላ ብቐንዱ እውን እቲ ኲናት ዝተጀመረሉ ሲ ባድመ ተወሲዳትና፣ ተወሪርና ዝብል መመኽኔታ እንድዩ ነይሩ። ነዚ መመኽኔታ እዚ ሒዙ ምስ ኢትዮጵያ ፈጺመ ይዘራረብን እየ ክብል ጸኒሑ። ሕጂ ግን ልኡኽ ክሰድድ እየ ኢሉ ምስ ተዛረበ፣ ዝስማዕ ከም ዘሎ፣ እቲ ናይ ምሕንጻጽ ዶብ ይኹን ባድመ ዘይኮነ ቀዳምነቱ በቃ ምርግጋእ ናይ ኢትዮጵያ እዩ ይብል ኣሎ። ሕጂ እቲ ንህዝቢ ኤርትራ ነዚ ኩሉ ግዜ ላል ዘበሎ መመኽኔታ ሕጂ ዋጋ ከም ዘይብሉ ገይሩ እንድዩ ዝኸይድ ዘሎ ናብ ኢትዮጵያ። በዚ መንጽር ሕጂ ንህዝቢ ኤርትራ እንታይ መልእኽቲ ከተመሓላልፍ ትደሊ? በዚ ተገላባጢ መርገጺ ናይቲ ስርዓት። ክጅመር ከሎ፣ ካብ መጀመሪኡ ጀሚሩ ባድመ ጠንቂ ኲናት ክትኸውን ትኽእል ዓዲ ኣይኮነትን። ምንም ረብሓ እውን ዘለዋ ወይ እውን ባድመ ንኤርትራን ንኢትዮጵያን ተሪፋተን ዝኾንኦ ነገር እውን ከም ዘየሎ ርጉፅ ነገር እዩ። እዚ ንማንም ሰብ ቀደም ኣብቲ ግዜ ናይ ኲናት ምትዕሽሻው ከም ዝነበረ ባድመ ከም ሓንቲ መመኽነይታ ወሲድካ፣ ባድመ እዩ ኣባኢስና ተባሂሉ ዝተፈጥረ ነገር ቀደም ዘዕሸወና ነገር ስለ ዝኾነ፣ ኩሉ ሰብ ፈሊጥዎ እዩ። እዚ ናይ ባድመ ኲናት ኣይኮነን። ፖለቲካዊ ናይ ገዛእ ርእሶም ናይ ስልጣን ኲናት እዩ። ስለዚ ሕጂ እውን ባድመ ኣይኮነትን ትዓርቀና ዘላ። ባድመ ስለ ዝተመልሰት ዕርቂ መፅዩ ማለት ኢለ ኣነ ዝሓስቦ ነገር ኣይኮነን። ቀደም እውን ባድመ ተባኣስ ቦታን ተባኣስ ምኽንያትን ኣይነበረትን። ግን ክልቲኦም ኣብቲ እዋን እቲ ዝነበሩ ስርዓታት ብዝነበሮም ናይ ክልቲኦም ዘይምርድዳእ ክኸውን ይኽእል እምበር ህዝቢ ኣብዚ ጉዳይ እዚ፣ ባድመ እዩ ጠንቂ ናይ ኲናት ነይሩ ተባሂሉ ንህዝቢ ኤርትራ ጅሆ ባድመ ስለ ተወሰደህና ተባሂሉ ኩሉ ነገር ተዓፂዎ ወይ ከዓ መሰሉን ተረጊፁ ክነብር ብግዴታ ውትድርና ተፀሚዱ ክነብር ዝተገብረሉ ምኽንያት ባድመ ኣይኮነን። ባድመ ከም ዝተምፅእ ነገር ኣይኮነትን። ማንም ናይ ህዝቢ ኤርትራ ኣብ ሰዓት እዚ ይፈልጦ እዩ እቲ ምኽንያት። ስለዚ ባድመ ምኽንያት ዘይኮነት፣ ባድመ ናይ ኲናት ምኽንያት ዘይኮነት፣ ናይቲ ስርዓት ንምሕብኢ ዝተጠቕመላ ምኽንያት ጥራሕ። ስለዚ እዚ ሕጂ ዝወስድዎ ዘለዉ ከም ዝኣመሰለ ስጉምቲ ንዕኡ ዘረጋግጽ እዩ ማለትካ እዩ? እወ፣ እዚ ንባዕሉ ባድመ ምኽንያት ከም ዘይኮነት እዩ ዘርእየካ። ምኽንያት ከም ዘይኮነት እምበር ባድመ ስለ ተመልሰልና ወይ ከዓ ባድመ ክትምለሰልና ስለ ዝኾነ ተባሂሉ ዘይኮነ፣ እቲ መመኽነይታ ሕጂ እውን ንዕርቂ መመኽነይታ፣ ቀደም ንኹናት መመኽነይታ ተጠቂሞምላ፣ ሕጂ እውን ንዕርቂ መመኽነይታ ኢሎም እዮም ኣምፂኦማ ዘለዉ እምበር ባድመ ብምንም ተኣምር ንኹናት መመኽነይታ ኣይትኸውንን፣ ንዕርቂ መመኽነይታ ኣይትኸውንን እያ። ጽቡቕ፣ ጽቡቕ ሓው ቴድሮስ። መቸም ኣብ ኣዲስ ኣበባ እንዲኻ ትርከብ ዘለኻ፣ ሕጂ ድሮ ልኡኽ ናይ ኤርትራ ኣብኡ ኣትዩ ኣሎ። እስከ ብሓፈሽኡ እቲ ሙድ፣ እቲ መንፈስ እንታይ ይመስል ኣሎ ኣብቲ ከባቢ ብቕንያቱ፣ በዚ ንዝምድና ኤርትራን ኢትዮጵያን ብዝምልከት ናይ ምምሕያሽ ተስፋ ምስ ተቐልቀለ? ጽቡቕ ነገር ኣሎ ወልዲ፣ ብዙሕ ጽቡቕ ነገር፣ ንኩሉ ህዝቢ ተስፋ ዝህብ፣ ንዕርቂ ዝዕድም ወይ እውን ንሰላም ዝዕድም ነገር ምዃኑ እቲ ዘረባ ንማንም ናይ ኤርትራን ናይ ኢትዮጵያን ህዝቢ ዘሐጎሰ እምበር ምንም ቅር ዝበሎ ነገር ኣይኮነን። ዝደልዮን ዝጽበዮን ነገር፣ ቀደም ክሓተሉ ዝጸንሐ ነገር ኮይኑ፣ እሱ ጥራሕ ዘይኮነ እውን እቲ ህዝብታት ክልቲኡ እኮ ነቲ ስርዓታት ገዲፉስ ባዕሉ ተዓሪቑ እኮ እዩ። ባዕሉ እኮ ይቕረ ተባሂሉ ብሓንሳብ ተሓቋቒፉ ተሓጋጊዙ እኮ ይነብር ኣሎ እዩ። ሓድሽ ሕጂ ስለ ዝመፁ እሳቶም ወይ ከዓ እሳቶም ሕራይ ስለ ዝበሉ ህዝቢ ኤርትራን ህዝቢ ኢትዮጵያን ይዓርቅዎ ዘይኮነስ ክልቲኡ ስርዓት ተሰማሚዑ ንክልቲኡ ሃገር ዘርብሕ ነገር ክፈጥር ደኣ ይፅበ ዘሎ ህዝቢ እዚ እምበር፣ እዚ ህዝቢ እዚ ፅልኢ የብሉ፣ ቅርሕንቲ የብሉ፣ ሕነ ምፍድዳይ የብሉ፣ ፅልኢ ዝበሃል እውን የብሉን ብመሰረቱ። ርኢናዮ እኮ ኢና ኣብ ኢትዮጵያ ካብ ንመፅእ ነዊሕ ዓመታት ኮይኑ ኣሎ። ንዕኡ ዘመልክት ነገር፣ ንፅልእን ንቅርሕንትን ዘመልክት ነገር ኣብ ህዝብታት ጠፊኡ እዩ። ኣብ ስርዓታት እዩ ዘሎ። ኣብ ስርዓታት ከዓ ከመይ ገይሩ ናብቲ ናይ ህዝብታት ድሌት ይመፅእ ጥራሕ እዩ እቲ ህዝቢ ዝፅበ ዘሎ እምበር፣ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ኢትዮጵያን ባዕሉ ንባዕሉ ተዓሪቑ ይቕረ ተባሃሂሉ ዝነብር ዘሎ ህዝብታት። ሕራይ፣ ብጣዕሚ የቐንየልና ሓው ቴድሮስ፣ ግዜ ዝሃብካና ነዚ ሓጺር ዝርርብ ከነካይድ ነመስግነካ። ኣብ ካልእ ኣጋጣሚ ብዝሰፍሐ ከነዕልል ኢና። ቴንኪዩ ቴድሮስ። ብጣዕሚ እየ ዘመስግነካ ኣማን ኤልያስ። ሕራይ፣ ቴንኪዩ፣ ቴንኪዩ። ሰላም፣ ሰላም፣ ሰላም። ሰላም፣ ሰላም፣ ሰላም። ሰላም ንኢትዮ ኤሪትራ እንዳበልኩም ዘምሩ። ክርስትያን ምስ ኣስላም ህዝበይ ብሓበራ። ሓው ተስፋይ፣ ኣብ ኣዲስ ኣበባ ትነብር ኢትዮጵያዊ ከም ምዃንካ መጠን፣ በዚ ሕጂ ኣብ መንጎ ኤርትራን ኢትዮጵያን ዝነፍስ ዘሎ ናይ ሰላም ተስፋ፣ ሕጂ ከምዚ ትከታተሎ ትህሉ፣ ልኡኽ ናይ ኤርትራ ኣዲስ ኣበባ ኣትዩ ኣሎ፣ ዝርርብ፣ ኣፈናዊ ዝርርብ ንምክያድ እሞ፣ በዚ ዝተሰማዓካ ስምዒት ዶ ከተካፍለና ምኽኣልካ? ግብረ መልስኻ ክትበና። ብጣዕሚ ኣነ ብጣዕሚ ሕጉስ እየ። እቲ ነገር እውን ቅድም ክንብል ኣብዚ ኮይንና እቲ ጎስጓስ ይኹን እቲ ኣውያት ብዙሕ ኣስሚዕናዮ ንሕና። ብፍላይ ድማ ኣብቲ ዶብ ዘለዉ የሕዋት ህዝብታት ብጣዕሚ ንነዊሕ ግዜ ጸገሞም ቀሪቡ ዝሪኦ ኣይነበረን። ሕጂ ግን ርኢኻ ንነዊሕ ግዜ እውን ሕጂ ተስፋ ዝህብ፣ እዚ ተስፋ እዚ ሓደ ጅማሮ እንድዩ፣ መዕለቢኡ መጨረሽኡ የርእየና። ኣነ ካብቶም ሓደ ነዚ ነገር እዚ ብጣዕሚ ኣትኩሮት ሂበ ዝከታተልን ዝሰርሕን ሰብ እየ። ኣጋጣሚ ኮይኑ ኣብ ዝሓለፈ ናብ ቤተ መንግስቲ ድራር እንግዶት ተገይረልና ብዶክተር ኣብይ፣ ኣብኡ ዝሕቶ ዝለዓልኩ ሰብ ሓደ ኣነ እየ። ናይዚ ህዝቢ እዚ መጨረሽኡ እንታይ እዩ? በቃ ንሕናስ ከምዚኣ ኢልና ሓረግ ወለዶ ዘለዎ ህዝቢ ከምዚኣ ኢሉ ተበታቲኑ ድዩ ክተርፍ? ፍቕሪ ሰላም ይመጽእ እሞ እቲ ካልእ ጉዳይ ድማ ጽባሕ ንግሆ ዝዕረ ስለ ዝኾነ ዝብል ሕቶ ናተይ እዩ ነይሩ። ሕጂ ድማ እቲ ሕቶኻ ከምዚ ኢሉ ብተዘዋዋሪ መልሲ ረኺቡ ክትሪኦ ከለኻ ካብቶም ድሕሪኡ ኣዝዩ ዝሕግዞም ሰባት ሓደ እየ ኣነ። ጽቡቕ፣ ጽቡቕ። ብጣዕሚ የቐንየለይ ተስፋይ። ከምዚ ዝበልካዮ ንስኻ ሓደ ካብቲ እቲ ዝምድና ናይ ክልቲኡ ህዝብታት ክቀላጠፍ ከም ዘለዎ ክደፍኡ ዝጸንሑ ግዱሳት ኢትዮጵያውያን እንዲኻ። ግን ዶክተር ኣብይ ይኹን ዋላ ፈጻሚ ኮሚተ ስራሕ ናይ ኢህወደግ ነዚ ውሳኔ ከም ዝቕበሎ፣ ማለት ነቲ መመኽኔታ ኮይኑ ዝጸንሐ ናይዚ ናይ ጽልኢ ከም ዝቕበሎ ምስ ገለጹ፣ ብፍላይ በቲ ከምዚ ትብሎ ዝያዳ በዚ ክረብሕ እንጽበዮ ህዝቢ ትግራይ ገለ ተቃውሞታት ተራእዩ ነይሩ፣ ሰላማዊ ሰልፍታት ገለ፣ ዋላ ህወሓት እውን ትግህ ኢሉ ኣክንዲ ዝቕበሎ ገለ እንተታት ኣቐሚጡ ነይሩ እሞ፣ እስከ ነዚ ኣመልኪትካ እንታይ ክትብል ምደለኻ? ኣነ እንታይ እየ ዝብል፣ ኣነ እቲ መጀመርያ ከምቲ ትብሎ ዘለኻ እማ፣ እቲ መጀመርያ ዘድሊ ነዚ ህዝብታት እዚ ሰላም እንድዩ። ሰላም ግን ስቕ ኢልካ እታ ብቓላት ሰላም ኢልካ ክትጽሕፋ ከለኻ ሰለስተ ፊደል ዘይኮነ፣ ሰላም ናይ ልቢ ሰላም የድልዮ። ምናልባት እቲ ኣብ ህወሓት ይኹን ኣብ ኢህኣዴግ ዝነበረ እቲ ናይ መጀመርያ መግለጺ ክህቡ ከለዉ ናይ ሰላም ጻውዒት ብኸምዚ ገለገለ ዝበልዎ ብጣዕሚ ጽቡቕ እዩ፣ ምንም ሽግር የብለይን። ግን ወይላ ሓፂራታ ዘላ ሕጂ እውን እኮ ይዘራረቡ ኣለዉ። እቲ ብክልተ ወገን እቲ ዘይምርድዳእ ዝነበረ፣ እቲ ናይ ዝነበረ ሕቶ ብኢትዮጵያ ወገን ሓሙሽተ ነጥቢ ዝበሃላ ኩሉ ሻዕ ኣለዋ ዘይፍትሓ፣ ብኤርትራ ወገን ድማ በቃ ጠቕሊሉ ሰራዊት ካብቲ ተጎቢጡ ዘሎ ከይወፀ ዝብል ነይሩ። ግን እዚ ተላዚብካ ትገብሮ ነገር ስለ ዝኾነ፣ ብፍላይ እቲ ህዝቢ ከም ህዝቢ ኣብ ግምት ክኣቱ ነይርዎ ዝብል እምነት ኣለኒ። እቲ ምቅባል እቲ ሰላም ኣነ ብጣዕሚ እየ ዝደሊ ሰላም። ግን እቲ ነባራይ ህዝቢ፣ እቲ ዘሎ ህዝቢ ተረዲእካ፣ በዚ ጥራይ ኣይኮነን ብኢትዮጵያ ብደረጃ፣ ብኤርትራ እውን በዓል ጾሮና ከባቢ ዘለዉ ይኹኑ ካልኦት ከባቢታት ንኣሽቱ ከተማታት፣ እዞም ኣሕዋት ህዝብታት እዚኦም ኣብቲ ንሶም ዝነብርሉ፣ ንሕናቶም ኣብ ካልእ ንነብር ኣይኮናን ክንብሎም ዘለና፣ ንሳቶም ተሳተፍቲ እንተዝኾኑ ዝብል እምነት ነይሩኒ። ብክልቲኡ ወገን ዘለዉ ህዝቢ ከም ሕቶ ተዝቐርብ፣ ኦኬ፣ መንግስቲ ነቲ ህዝቢ ወኪሉ እንዲ ዝቐርብ ዘሎ፣ ግን ናይቲ ህዝቢ ስምዒት እውን ዝረኣየሉ ተዝፍጠር፣ እሱ እውን ይመስለኒ ኣብ ትግራይ ብፍላይ እተን ኣብ ተወሰነ ዓድታት ሰልፊ ዝገበሩ ከምዚ ኢልና ክንብተኽ ኢና ንፈላለይ ኢና ኢሉ። ኣነ እኮ ከም ኣነ ዝርእዮ ኣቐዲምና እንዲና ነዊሕ እንዲና ተፈላለይና፣ ከም ህዝቢ ብዙሕ ግዜ እንዲና ሓቢርና ተፈላለይና ጸኒሕና ዘለና። ግን ሰላም ንኽወርድ እቲ ሕብረተሰብ ተሳታፋይ እንተዝኸውን ዝያዳ ምጠንከረ ዝብል እምነት ኣለና። ጽቡቕ ምኾነ ይመስለኒ። ሕጂ ብኢሮብ በቃ ክንፈላለ የብልናን፣ ንሕና ስድራ እንዲና ንምንታይ ንፈላለ ዝብል ስምዒት ደስ ምበለኒ። ሰላም ድማ ብኤርትራ ወገን ከም መንግስቲ ተቐቢልናዮ ኢሎም ብጣዕሚ ደስ ዘብል፣ ተቐቢልናዮ ኢልካ ኣብቲ ዝርዝር ክትኣቱ ከለካ ምቕባል ግን ማለት ዕርቂ ተኮይኑ ኣማኑኤል ሓወይ ዕርቂ እዩ። ኣነ እንደ ሰላም ዝፈልጣ የእርያ ሰላም እየ ዝኣምን ኣነ እምበር፣ እንዳጓነኻ ሕጂ ኣነ ምስ ስድራ ሙሉእ ተባኢሰስ ሰበይትኹም ዘይብሉ እየ ክዘራረብ ዝደሊ ዓይነት ተኮይኑ ቁሩብ ኣንፈቱ ይስሕት። ሰላም ፍቕሪ ብፍላይ እቲ ዝምልከቶ ከባቢ ከዓ ዕርዩ እቲ ኣብ ቦርደር ዘሎ ከባቢ እንዲ ዝምልከቱ። እሰን ካብቲ ኬናት ጸሊና ብዓፋር ብትግራይ ዘለዋ እንድየን የሕዋት ክኾኑ ዘለዎም። ስምዒታት ግን ኩሉ ዝሕል ኢልካ ኢኻ ትመጽእ እምበር፣ እንድሕር ናይ ብሓቂ ሰላም ክመጽእ ኮይኑ ንኩሉ ኢኻ ሰላም ትገብር። በቃ ፍርቂ ሰላም ስለ ዘየለ ማለት እዩ። በዛ ዝጀመርካያ፣ ኣነ እንታይ በዛ ዝጀመርካያ ሓው ተስፋይ፣ ኢሳያስ ነዚ ክቕበሎ ከሎ ማለት ሲ ልኡኽ ክሰድድ ምዃኑ ኣብ 20 ሰነ ኣብ ኣስመራ ኣብ ዝገበሮ ዘረባ ነቲ ፈደራላዊ መንግስቲ እናመጎሰ በንጻሩ ንወያነ ዝንጽል ዓይነት ኣቀራርባ እዩ ነይርዎ። ዘለፋን ገለን ዝተሓወሶ ኖ። እንደገና ምስቲ ዓንቶ ዝጠቐስኩልካ ናይ ወያነ ዝነበረ መግለጺ ኣዛሚድካ እሞ ረኣዮ። በንጻሩ ነዚ ኣብ መንጎ እቲ መንግስትን ወያነን፣ ኣብቲ መንጎ እቲ ፈደራላዊ መንግስትን ወያነን ነቓዕ ክፈጥር ዝገብሮ ዘሎ ስጉምታት ብወገን ኢሳያስ ማለት እዩ። ንዕኡ ንምጽባብ በንጻሩ እቲ ህወሓት ይኹን ህዝቢ ትግራይ ዝገብሮ ምንቅስቃስ እንታይ ኣሎ? ኣብዚ ኣመልኪትካ መጀመርያ ዝተሰማዓካ ስምዒት ከም ትግራዋይ ከም ኢትዮጵያዊ መጠን ኣንጸባርቕ ኣቢልካ ናብዚአን ክትሰግረለይ። ኣነ ብጣዕሚ ኣነ እንታይ ይስምዓኒ መስለካ፣ ብጣዕሚ ዝሕዝነኒ ማለት እዩ። ተዓርቶ ትክፍ ዘበልኩልካ ዕርቂ ሙሉእ እዩ። ኣነ ዝፈልጣ ሰላም ዝፈልጣ፣ ሰላም ክትገብር ትኾንካ ምስ ኢትዮጵያ ምስ ኩላ ኢኻ ኢትዮጵያ ሰላም ትገብር። ሕጂ ክልተ ኢትዮጵያ ኣለዋን ኣብ ሰዓት እዚ ኣነ ስጋብ ዝፈልጦ ኢህኣዴግ ዝበሃል መንግስቲ ኣሎ። እተን ኣርባዕተ ፓርቲታት ኣለዋ። ካብተን ኣርባዕተ ፓርቲታት ከዓ ሓንቲ ከዓ ናይ ህወሓት ፓርቲ እያ። እዚኦም ኣርባዕቲኦም ፓርቲ እዮም ከዓ ሕጂ ምስ ናይ ኤርትራ ከዓ ምስ ህግደፍ ሓደ ፓርቲ ኣሎ፣ ምስ ዘሎ መንግስቲ ክዘራረቡ ዝኽእሉ ዘለዉ። ሕጂ ግን ኣነ እታ መግለፂት ናይ ኢሳያስ ሰሚዐያ ነይረ። ኣነ ዋላ ባዕለይ ተሓጒሰ፣ ካብ መጨረሻ ተዘረባ ሓጒሰ። እቲ መጀመርያ እውን ከም መብቲ ከምቲ ንዕኡ ዝርድኦም ድላይ ክዛረብ ክእል እንዲ፣ ግን ክትዓረቕ እንከለኻ ምስ ሓንቲ ሃገርቲ ቆራሪጥካ ትዓረቕ ኢኻ። ክትዕረቕ ትኾንካ ምስ ኢትዮጵያስ ንበይና፣ ምስ ጎንደር፣ ምስ ደቡብ ህዝቦች ንበይና፣ ምስ ትግራይ ንበይና ዝበሃል ዕርቂ የለን። ምስ ኢትዮጵያ ኢኻ ክትዓረቕ። ምስ ኢትዮጵያ ክትዓረቕ ትኾንካ ኩሉ ሓላፍነት ወሲድካ እዩ። ዕርቂ እንድሕር ኮይኑ ትገድፎ፣ ዋላ ቂም ተሃሊካ፣ ዋላ ቅር ዝበለካ ነገር ተሃልዩ ኣብ ፓርት ኦፍ ናይቲ ዕርቂ ጌርካ እዝን እዝን ነይሩ ኢልካ ክትዘራረብ ትኽእል ኢኻ። ኣብ ሚድያ ግን ንሓደ ካብተን ኣርባዕተ ፓርቲታት ንሓንቲ ኣነፂርካ ካብታ ኢህኣዴግ ትበሃል ምስ ዝተወሰነ ክንፍታት ምትዕራቕ ድዩ? ኣይደኖ ከም ኣመራርሓ ኣይደኖ ንምንታይ ከምኡ ኢሉ ፕሬዚደንት ኢሳያስ እውን ንዓይ ቁሩብ ከቢድኒ ከም ሰብ፣ ተራ ሰብ ግደፎ እሞ ተማሃሪ ኣብ ፖለቲካ ናብ ገለን ዝፈልጥ ሰብ ተራ ሰብ ኮንካ ክትሪኦ ከለካ ነቲ ህዝቢ ኤርትራ ከም ፅባሕ ንጎስ ተሓሲብሉ ድዩ ዕርቂ ዝብል ነው። ኣነ ብብዙሕ ኩርናዕ እየ ግን ከም ሰብ ሰላም ደላይ ሰብ ስለ ዝኾንኩ ጥራይ እታ ጥዕምቲ ቃልታ መጨረሻ ተዛረባ ንዓኣ ጥራይ ቆንፂለ ብምውሳድ ንህዝብና ጠቓማይ ኢለ ስለ ዝኣምን ከምኡ እየ ርእዮ እምበር ኣነ ዋላ እዚ ኩነታት ቅድመ ኣዋጅ ኢትዮጵያ ምግባሩ እኮ ንሕና ክንደይ ጎስጓሳት ጌርና ኢና። ስነ ጥበባውያን ኤርትራውያን፣ ስነ ጥበባውያን ኢትዮጵያውያን ሒዝና ንሕና እኮ ካምፕ እንዳኸድና ንሪኦም ነርና። እቲ ሕጂ ሆሆ ዝብል ዘሎ ዘይኮነስ እቲ ሪል ፍቕርን ሰላምን ስለ ንደሊ ኤርትራዊ ሓው ዝበሃል ካብ ኤርትራ ተሰዲዱ ዋላ ይምፃእ ናብ ኢትዮጵያ ብቐረባ ንረኽቦ እንድሕር ክኢልና በቃ ሓውና ስለ ዝኾነ ተሸጊሩ ክመፅእ ከሎ ከም ሓዊ ቀሪብና ዝረኣናዮ ኢና ትማሊ። ስለዚ ሕጂ መንግስታት ስለ ዝመፁ ዘይኮነስ ንሕና ህዝቢ ምስ ህዝቢ ሰላም ክኸውን ኢና ንደሊ። ናይ ፖለቲካ ዕርቂ ጥራይ ስኡ ኢልካ ፖለቲካኻ ክጥዕመልካ ብኤርትራ ወገን ወይ ብኢትዮጵያ ወገን እውን ፖለቲካኻ ክጥዕመልካ ተኮይኑ ኣነ ዕርቂ ይብሎን እየ። ዕርቂ ዝብሎ ኩሉ ፖለቲካ ኩሉ ዝነበረ ፀገማት ኩሉ ገዲፍካ እቲ ህዝቢ ተፋቅሮ እሞ ተቀራርቦ፣ እቲ ቦርደር ድማ ልክዕ በቲ ውሳኔ ይጠረር። ከም ኣሕዋት ኮይኑ ነጋዳይ ይነግድ፣ ሓረስታይ ሓረስታይ፣ ከም ድላይካ ኮንካ ከይተፈራሕካ ጥይትን ታንክታትን ዝበሃሉ ነገር ድምፅታት ተገዲፍን ትራክተራት ክኣትዎ እቲ ዓዲ እያ ናተይ ትምኒት። ስለዚ ቁሩብ እታ ዘረባ ንእሽተይ ንዓይ ክብድ ኢላትኒ እያ። ብዝኾነ ግን እቲ መርገፂ ብግልፂ እውን ኣብ ዝሓለፈ ካልእ ኣኼባ እውን ኣነ ጠይቐ ነይረ። መርገፂ ናይ ህወሓት እውን ልክዕ እቲ መንግስቲ ኢትዮጵያ ተቐቢልዎ ዘሎ ሙሉእ ብሙሉእ ከም ዝቕበልዎ እዮም ንዓይ ገሊፆምልና። ብዙሓት ሰባት ሕቶ ሓቲትና ነርና ኣብ ዝኾነ ኣኼባ። ብድሕሪ እቲ መግለፂ ማለት እዩ? እዎ፣ ድሕሪ እቲ መግለፂ ኣብ ቀረባ መዓልቲ ኣነ ተፀዊዐ ነይረ ብሓደ ኣኼባ። ንዝምልከቶም እንታይ እዩ በቃ ብግልፂ ንሳቶም እውን ኣብ ቴሌቪዥን ኣቕሪቦም እዮም። ብግልፂ እቲ ቅድመ ኩነት ተቐቢሎሞ ምዃኑ ነቲ ውሳኔ ኣረጋጊፆምልና እዮም። ግን ቀልጢፉ ናብ ሚድያ ምምፅኡ ቅድሚ እቲ ሕብረተሰብ ምዝርራብና ናብ ሚድያ ምምፅኡ እዩ ነቲ ሰብ ዘደናግር ኮይኑ ሰብ ከዓ ናብ ሰልፊ ወፂኡ ገለገለ ኢሎም። ብዝኾነ ኮይኑ እንታይ እዩ ዘርእየካ ኣማኑኤል ሓወይ፣ እቲ ግልፂ ስቕ ኢልካ ብምስትንኻፍ ዘይኮነስ ናይ ኢትዮጵያን ናይ ኤርትራን ግልፂ እዚ ሕጂ እቶም ክልተ ተባኢሶም ዘለዉ ኮነ ዝተዓረቑ ዘለዉ ንዓይ ክሪኦ ከለኹ ከምኡ ይኮነ ዝኸውን ዘለዎ። እዚ ካልእ እንዲ ናይ ባድመ ናይ ገለ መለ ኣይመስለንን። እተን ካልኦት እውን ቅርብ ኢልካ ተረዳዲእካ እዩ ንህዝብካ ክትሓስብ ኣለካ። እዞም መንግስታት እዚኦም ኩሎም ሲ ብፍላይ ነቲ ህዝቢ ኣብ ትግራይን ዓፋርን ከባቢ ዘሎ እቲ ብቦርደር ዝዳቦብ ህዝቢ ፎከስ ገይሮም ክሰርሑ ክኽእሉ ኣለዎም። ስቕ ኢልካ ሕጂ ሰማይ ሰማይ ናይ ክልቴና ባንዴራ በልበል ኢለን ስለ ተዘራረብና ኣይኮነን እቲ ዕርቂ ዝመፅእ። ኣብ ባይታ ክወርድ ኣለዎ። ኣብቶም ተሸጊሮም ዘለዉ ህዝብታትና ብኤርትራን ብኢትዮጵያን ወገን ዘለዉ ተሸጊሮም ዘለዉ ቦርደር የሕዋት ህዝብታት እሶም ፎከስ ዝገበረ እቲ ህዝቢ ከምኡ ጥሪ ሙሉእ ዝገብሮ ዝብል እምነት ኣለኒ እምበር ናይ ፖለቲካ መክሰብ ኢልካ ተኮይኑ ርግፀኛ እየ መወዳእትኡ ፅቡቅ ኣይኮነን ዝመፅእ። እንድሕር ናይ ብሓቂ ሪል ክንዕረቕ ኮይንና ግን ኣማኑኤል ሓወይ ስድራ ምልእቲ ኢና ንዕረቕ። ኣነ ምስ ኣማኑኤል ምሳኻ እንድሕር ተባኢሰ በዓልቲ ገዛኻ ዘይብሉ ደቅኻ ዘይብሉ ክዕረቐካ ኣይክእልን እየ። ምስ ሙሉእ ፋሚሊ እየ ክዕረቕ ዘለኒ። ዕርቂ ኣነ ከምኡ እየ ዝፈልጥ። ባህልና እውን እሱ እዩ። ኣነ ትግራይ ይኹን ኣብ ኤርትራ ይኹን እሱ እየ ዝፈልጥ። ኣነ ኣስመራ እየ ዓብየ፣ ከምኡ እየ ዝፈልጥ። ንምንታይ ሕጂ ነፍሲ ነፍሲ ንብል ኣሎ? ግለሰባት ዝብልዎ ተኮይኑ ግን ብጣዕሚ እዩ ዘሕዝነካ። ሕራይ እሞ ብጣዕሚ የቐንየልና ሓው ተስፋይ። እዛ ሓጻር ዕላል በቲ ወገን ናይ ኢትዮጵያ ዘሎ ርእይቶ ንምንጽብራቕ ኢልና ኢና። ብጣዕሚ የቐንየልና፣ ክብረት ሃበልና፣ ግዜ ዝሃብካና። የቐንየለይ ሓው ተስፋይ። ብጣዕሚ እየ ዘመስግን። የቐንየልና የማኑኤል ሓወይ። ሕራይ፣ thank you, thank you። ሰላም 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 ንኢትዮ ኤሪትራ እንዳበልኩም ዘምሩ ክርስትያን ምስ ኣስላም ህዝበይ ብሓበራ። ሰላም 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 ለኢትዮ ኤሪትራ ብላችሁ ዘምሩ ክርስትያን ሙስሊሙ ህዝቤ ሆይ በጋራ። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ። የቐንየልና ክቡራት ተኸታተልቲ ድምፂ ኣሰና፣ ምክትታልኩም እናመስገና፣ ኣብዚ ሓድሽ ዩቱብ ቻነል ኣሰና ኒውስ እውን ሳብስክራይብ ክትገብሩ ደጊምና ነዘኻኽረኩም። ብሩኽ ምሸት። ኣለኹ በሎ፣ ኣጆኻ በሎ።